ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ? ኣስመራ ካብ ዝመደበሩ ስቱድዮና ሎሚ 13 ሚያዝያ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስታት ዜና። ካቢነ ሚኒስትራት ኤርትራ ሎሚ ኣኼባ ኣካይዱ። ኣብ መንደፈራን እምኒ ሓይልን ምሩፅ ዘርኢ ስርናይ ንምዝራእ ምድላዋት ይግበር ኣሎ። ሓምሻይ ዋዕላ ምንቅስቓስ መንእሰያት ህግደፍ ኣብ ስዑድ ዓረብ ተኻይዱ። ኣብ ልዕሊ ሶርያ ክውሰድ ዝኽእል ወታደራዊ ስጉምቲ ንኹነታት እታ ሃገር መሊሱ ከም ዘጋድዶ ሩስያ ገሊጻ። ቦኮ ሓራም ኣብ ዝሓለፈ 5 ዓመታት ልዕሊ 1000 ሰባት ከም ዝጨወየ ተሓቢሩ። ሰራዊት ስዑድያ ሓይልታት ሑቲን ናይ የመን ዘካየድዎ መጥቃዕቲ ሚሳይል ኣበርዒኑ። ዝርዝራት ዜና። ካቢነ ሚኒስትራት ኤርትራ ሎሚ ኣብ ኣስመራ ኣዳራሽ ሃገር ኣኼባ ኣካይዱ። ዝርዝሩ መልክዕ ጸብጻብ ተዳልዩ ኣሎ። ገረመስቀል ገረዝጊሄር ከቕርቦ እዩ። ካቢነ ሚኒስትራት ኣብ ቀዳማይ ዛዕባ ርክቡ ብሚኒስተር ትምህርቲ ኣቶ ሰመረ ርእሶም ዝቐረበ ኣብ ዝሓለፈ 26 ዓመታት ምዕሩይን ብቑዕን ኣገልግሎት ትምህርቲ ንምርግጋጽ ኣብቲ ጽላት ዝተገብረ ወፍሪ ገስጋሱ፣ ኣድማዕነቱን ሕጽረታቱን ብስፍሓት ዝግምግም መጽናዕታዊ ወረቐት ብሓደ ወገን፣ በቲ ሚኒስትሪ ዝተነድፈ ናይ ቀረባ መጻኢ ውጥን ጽላት ትምህርቲ ድማ በቲ ካልእ ኣስፊሑ ተመያይጡሉ። እቲ ዝቐረበ ጽሑፍ ኣብ ዝሓለፈ 26 ዓመታት ኣብ እዋን መግዛእቲ ዝጸንሐ ኣዝዩ ድሩት ዝርግሐ ዝነበሮ ኣገልግሎት ትምህርትን ባይታ ዝዘበጠ ብቕዓትን ንምልዋጥ ልዑል ፊናንሳዊ፣ ንዋታውን ሰብኣውን ጸጋታት ከም ዝፈሰሰ፣ ኣብ ኩሉ ክፋላት ሕብረተሰብ ምዕሩይ ኣገልግሎት ንምብጻሕ ድማ በዳህቲ መድረኻት ዝሰገረ ልዑል ጻዕሪ ከም ዝተኻየደ ጠቒሱ፣ ዜጋታት ኣገልግሎት ትምህርቲ ንምርካብ ዘለዎም መሰል ኣብ ምርግጋጽ መሰረታዊ ለውጢ ምምጽኡ ይገልጽ። ከም ውጽኢት ናይዚ ጻዕሪ እዚ፣ ኣብ ዓመተ ትምህርቲ 1990/91 ብዝሒ ኣብያተ ትምህርቲ ቅድመ መባእታ፣ መባእታ፣ ማእከላይን ካልኣይን ደረጃ፣ ከምኡውን ኣብያተ ትምህርቲ ስነ ኪነት 393 ዝነበረ፣ ኣብዚ ሕጂ እዋን ልዕሊ 1700 ንምብጽሑ፣ ኣብ ፈለማ ዓመት ናጽነት ብዝሒ ተምሃሮ 168,000 ዝነበረ፣ ኣብዚ ዓመተ ትምህርቲ እዚ ኣስታት 700,000 ክበጽሕ ምኽኣሉ እቲ ጸብጻብ ኣመልኪቱ። እዚ ኣሃዛት እዚ ኣብ ምርግጋጽ መሰረታዊ ትምህርቲ ኣተኲሩ ዝተኻየደ ጻዕሪ ዘመልክት ኮይኑ፣ ኣገልግሎት ኮሌጃትን ኣብያተ ትምህርቲ ስነ ኪነትን ሃገራዊ ማእከል ሞያዊ ስልጠና ንምስፋሕ ብዝተኻየደ ጻዕሪ፣ ሎሚ ዓመት ትምህርቶም ዝውድኡ ደሚርካ ኣስታት 30,000 ምሩቓት ክፈርዩ ምኽኣሎም እቲ ጸብጻብ ብተወሳኺ ይገልጽ። እቲ ወረቐት ብዘይካዚ፣ ትምህርታዊ ፖሊስን ውጥንን ንምምዕባል በብመድረኹ ክካየድ ዝጸንሐ ክለሳታትን ክግበር ዝጸንሐ ለውጥታትን ፋይድኡን፣ ዕማም ምስልጣን ኣብ ሞያ ምምህርና ዝነጥፍ ዓቕሚ ሰብን ገስጋሱን፣ ከምኡውን ኩነታት ኣቕርቦት ናውቲ ትምህርትን መሳለጥያታትን ብምዝርዛር፣ ገና ክማላእ ዘለዎ ሕጽረታትን ምጉልባት ዘድልዮ መዳያትን ዘነጽር እዩ። ሚኒስትሪ ትምህርቲ ካብ 2017 ጀሚሩ ከካይዶ ዝጸንሐ ወድዓዊ ገምጋም መሰረት ብምግባር ድማ፣ ናይ ቀረባ እዋን ውጥን ጽላት ትምህርቲ 2018-2022 ኣብ ደረጃ ምጽፋፍ በጺሑ ከም ዘሎ ሚኒስተር ትምህርቲ ንካቢነ ሓቢሩ። ካቢነ ሚኒስተራት ኣብ ዘካየዶ ምይይጥ፣ እቲ ዝቐረበ ወረቐት ከም ኣፈናዊ ገምጋም ተወሲዱ፣ ዝያዳ ምስፋሕን ምድቕቓቕን ከም ዘድልዮ ኣገንዚቡ። ካብ ዝርግሐ ጀሚርካ ክሳብ ዝወሃብ ዘሎ ዓይነት ትምህርትን ኣድማዕነቱን ብደቂቕ ክግምገም፣ ዝፈሪ ዘሎ ዓቕሚ ሰብን ተዋፊሩሉ ዘሎ ዓውድታትን ኣበርክቶኡ ኣብ ሃገራዊ ልምዓትን ብልክዕነት ክፍለጥ፣ ብኡ መሰረት ድማ ኣብ ኩሉ ልምዓታዊ መደባትን ፕሮጀክታትን ዝጥለብ ዓቕሚ ሰብ ዘነጽር ስትራቴጂያዊ ውጥን ኣብ ቀረባ ሳምንታት ናብ ካቢነ ቀሪቡ ክዝተየሉ ወሲኑ። ካቢነ ብተወሳኺ ምስ ኣገልግሎት ትምህርቲ ተኣሳሲሩ ክኸይድ ዘለዎ ባህሊ ስራሕን ጻዕረኛነትን ናይ ምኹስኳስ ዕማም እውን ዓብዪ ኣተኩሮ ክግበረሉ ኣዘኻኺሩ። ካቢነ ሚኒስትራት ዝዘተየሉ ካልኣይ ዛዕባ ምዕባለታትን ብድሆታትን ኣገልግሎት መጓዓዝያ ምድሪ፣ ባሕርን ኣየርን እዩ። ሚኒስተር መጓዓዝያን መራኸቢታትን ኣቶ ተስፋስላሰ ብርሃነ ኣብ ዘቕረቦ ጸብጻብ፣ ኣብ መጓዓዝያ ምድሪ ብርትዓዊ ዋጋ ኣገልግሎት ኣብ ኩሉ ከባቢታት ሃገር ንምብጻሕ ዝተኻየደ ጻዕሪ ዝምስገን ምዕባለታት ኣርእዩ እኳ እንተኾነ፣ ኣብቲ ዝድለ ደረጃ ዝርግሐን ብቕዓትን ንምብጽሑ ግና ገና ተወሳኺ ገዚፍ ወፍሪ ከም ዝሓትት ኣገንዚቡ። ጸብጻብ ናይቲ ሚኒስትሪ ከም ዝሕብሮ፣ ኣብ ፈለማ ናጽነት ብዝሒ ኣውቶቡሳት 257 ዝነበረ፣ ኣብዚ ሕጂ እዋን ኣስታት 1800 በጺሑ ኣሎ። ብዝሒ ናይ ጽዕነት መኻይን ድማ ካብ 267 ናብ ልዕሊ 15,000 ደይቡ። ሚኒስተር ተስፋስላሴ ኣብ ዝሃቦ መግለጺ፣ እቲ ዘሎ ዕብየት ቀሊል እኳ እንተዘይኮነ፣ ክፍታሕ ዘለዎ ብድሆታት እውን ከም ዘሎ ብምሕባር፣ ንዝበለጸ ኣገልግሎት መጓዓዝያ ምድሪ ኣብ ምሕደራን ኣወዳድባን፣ ኣብ ቀረብ መቀያየሪ ኣቑሑ፣ ህንጸት ተርሚናላት፣ ምርግጋጽ ድሕነት፣ ምምዕባል ጽርግያታት ክትግበር ዘለዎ መደባት ዘርዚሩ። ኣብ ምምሕያሽ ወደባትን ማርሳታትን፣ ከምኡውን ህንጸት መዕልቦ ነፈርቲ ዛጊት ዝተዓመ ስርሓት ብምጥቃስ ከኣ፣ መጓዓዝያ ባሕርን ኣየርን፣ ከምኡውን ኣገልግሎት ወደባትን መዕልቦ ነፈርትን ዝርከበሉ ሃዋሁ እንታይ ከም ዝመስልን፣ ዘሎ ብድሆታት ፈቲሕካ ነዚ ጽላት እዚ ንምምዕባል ክውሰድ ዘለዎ ስጉምታትን ብዝርዝር ገሊጹ። ካቢነ ሚኒስትራት ኤርትራ ኣብ ዘካየዶ ምይይጥ፣ ምምዕባል ኣገልግሎት መጓዓዝያ ውሽጢ ሃገር ኣገዳስነቱ ኣብ ዕቤት ቁጠባን ልምዓትን ወሳኒ ብምዃኑ፣ ኩሉ ከባቢታት ሃገር ምስ ዕዳጋታት ዝራኸበሉ መርበባት ጽርግያታትን ኣገልግሎት መጓዓዝያን ንምስፋሕ ክካየድ ዝጸንሐ ስራሕ፣ ህዝቢ ብርትዓዊ ዋጋ ብሉጽ ኣገልግሎት ዝረኽበሉ ኩነት ንምፍጣር ዝተታሕዘ መደብ ብዝሓየለ ክቕጽል ወሲኑ። ኤርትራ ዘለዋ ስትራቴጂያዊ ኣቀማምጣ ብደረጃ ዞባን ኣህጉርን ዝህባ ዓቢ ብልጫ ኣብ ግምት ብምእታው ድማ፣ ኪኖዚ ዘሎ ውሁብ ኩነታት ንመጻኢ ብምጥማት፣ ኣብ ምምሕያሽ ትሕተ ቅርጽን ምትእስሳሩ ምስ ሃገራት ጎደቦን ክፍጸም ዘለዎ ስርሓት ብኣጋ ምትግባር፣ ኣብ ጽላት መጓዓዝያ ምድሪ፣ ባሕርን ኣየርን ዝዋፈር ዓቕሚ ሰብ ብብዝሒ ምኹስኳስ ከም ዘድሊ ኣገንዚቡ። ካቢነ ሚኒስትራት ኤርትራ ኣብ መወዳእታ ዝተመያየጠሉ ዛዕባ፣ ንህሉው ፖለቲካውን ጸጥታውን ኩነታት ዞባናን ብመንጽር ዘሎ ዲፕሎማስያዊ ንጥፈት መንግስትን እዩ። ካቢነ ኣብ ዘተኡ ምስ ኣሜሪካ፣ ሃገራት ኤውሮጳን ካልኦትን ሃናጺ ጽምዶ ንምፍጣር ክካየድ ዝጸንሐ ዲፕሎማስያዊ ስርሓትን ገስጋሱን ኣመታቱን ገምጊሙ። ኣብ ቀረባ ግዜ ኣብ ዞባና ተኸሲቱ ንዘሎ ፖለቲካውን ጸጥታውን ምዕባለታት ብዝምልከት እውን ኣስፊሑ ተመያይጡ። ካቢነ ንህሉው ኩነታት ዞባና ኣመልኪቱ ድሕሪ ዘካየዶ ዘተ፣ ኣብ ዝኾነ እዋን ዘይቅየር ቀዋሚ ፖሊሲ መንግስቲ ኤርትራ፣ ኣብ መንጎ ህዝብታት እዚ ዞባ ሰላምን ምትሕብባርን ውሑስ ጉርብትናን ዝሰፍነሉ ሃዋሁ ምርግጋጽ ስለ ዝኾነ፣ እቲ ዘሎ ጸገማት መሰረታዊ ፍታሕ ዝረኽበሉ ኩነታት ንምፍጣር ምስ ኩሎም ደለይቲ ሰላምን ምዕባለን ተሓባቢሩ ብዕቱብ ዝሰርሓሉ ጉዳይ ምዃኑ ደጊሙ ኣረጋጊጹ። ኣብ ዞባ ደቡብ ንኡስ ዞባታት መንደፈራን እምኒ ሓይልን ዝሓለፈ ዓመት ተፈቲኑ ጽቡቕ ውጽኢት ዝተረኽቦ ምሩጽ ዘርኢ ስርናይ ኣብ 100 ሄክታር ብጥሙር ማሕረስ ንምዝርኡ ቅድመ ምድላዋት ይካየድ ከም ዘሎ ተሓቢሩ። ክኢላታት ሕርሻ ኣብ ዝሃብዎ ሓበሬታ፣ እቲ ምትሕብባር ሚኒስትሪ ሕርሻን ናይ ስራሕ መሻርኽቱን ክዝራእ ተመዲቡ ዘሎ ምሩጽ ዘርኢ ስርናይ ኣብ ዓድታት ኩዶ ፈላስን እግሪ መኸልን ምዃኑ ብምጥቃስ፣ ኣብቲ መደብ ዝኣተዉ ኣስታት 300 ሓረስቶት ካብ 2 ሚያዝያ ጀሚሮም ግራውቶም የዳልዉ ከም ዘለዉ ገሊጾም። እቲ ማእቶታዊ ንጥፈታት ምዝላይ ብሓመድን እምንን ከም ዘጠቓልል ዝሓበሩ እቶም ክኢላታት፣ እዚ ምስ ተዛዘመ ብሞያውያን ሕርሻ እናተመርሑ ናብ ምድኳዕን ምሕራስን ክሰጋገሩ ምዃኖም ኣረዲኦም። ሓረስቶት ብወገኖም ዘሰላስልዎ ዘለዉ ንጥፈታት ኣብ ምስሳን ምህርቶም ዓቢ ግደ ክህልዎ ብምትስፋው፣ መምርሒታት ክኢላታት ሕርሻ ተኸቲሎም የተግብርዎ ከም ዘለዉ ኣፍሊጦም። ብሲድራ ዝፍለጥ ምሩጽ ዘርኢ ስርናይ ኣብ ዝሓለፈ ዓመት ብ18 ሓረስቶት ንኡስ ዞባታት እምኒ ሓይልን መንደፈራን ተፈቲኑ ንዝነበረ ዋሕዲ ዝናብ ተጻዊሩ ካብ ሄክታር ልዕሊ 20 ኩንታል ክሕፈስ ከም ዝኸኣለ ጸብጻባት ቤት ጽሕፈት ሚኒስትሪ ሕርሻ የነጽር። ሓምሻይ ዋዕላ ምንቅስቓስ መንእሰያት ህግደፍ ኣብ ስዑድ ዓረብ ካብ 11 ክሳብ 13 ሚያዝያ ብሰፊሕ ሱታፌ ኣብ ጀዳ ተኻይዱ። ካብቲ ቦታ ንዝበጽሓና ሓበሬታ ሃብቶም ፍረዝጊ ብመልክዕ ዜናዊ ጸብጻብ ኣዳልይዎ ኣሎ። ኣርሴማ ኣስመሮም ከተቕርቦ እያ። ኣብቲ መኽፈቲ ስነ ስርዓት ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ፣ ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ፣ ቆንስላት ኤርትራ ኣብ ከተማታት ሪያድን ጅዳን፣ ከምኡውን ሓለፍቲ ዝተፈላለያ ሃገራውያንን ህዝባውያንን ውዳቤታት ተረኺቦም ነይሮም። ኣምባሳደር መሓመድ ዑመር ማሕሙድ ኣብ ዘስምዖ ቃል፣ ዞባ ቀርኒ ኣፍሪቃ ርግኣቱ ዝተዋሕሰን ንሓባራዊ ምዕባለ ዝሰርሕን ዞባ ንክኸውን፣ ኤርትራ ኣብ ሓባራዊ ምክብባርን ምትሕብባርን ዝተሰረተ ዲፕሎማስያዊ ጻዕርታት ተካይድን ጽቡቕ ትግስግስን ከም ዘላ ገሊጹ። ንቑሕ ውዳበ መንእሰያት ዋሕስ ቀጻልነት ሃገርን ድልዱል ሰረት ምዕባለን እዩ ዝበለ ኣምባሳደር መሓመድ ዑመር ማሕሙድ፣ ኣብ ዝተፈላለያ ሃገራት ዝነብሩ መንእሰያት ዝገብርዎ ዘለዉ ንጡፍ ሃገራዊ ምንቅስቓሳት ንመደባት ሃገራዊ ልምዓትን ምኸተን ድርዒ ከም ዝኾነ ኣብሪሁ። እቲ ናይ መኽፈቲ ስነ ስርዓት ተመሃሮ ተምሃሮ ኣህጉራዊ ቤት ትምህርቲ ጅዳ ብዘቕረብዎ ስነ ጥበባዊ መሰናድኦታት ተሰንዩ ምንባሩ ካብቲ ቦታ ዝበጽሓና ሓበሬታ ኣመልኪቱ። ሃማመተኤ ጨንፈር ዞባ ጋሽ ባርካ ኣብ ርሑቕ ከባቢታት ዞባ ዝርከቡ መንእሰያት ተረባሕቲ መደባት ማሕበር ንክኾኑ ይሰርሕ ከም ዘሎ ገሊጹ። ነዚ ንምስማር እቲ ጨንፈር ክሳብ ምምሕዳራት ከባቢ ዝዝርጋሕ ኣወዳድባ ብምትእትታው መንእሰያት ነብሶም ዘማዕብሉሉን ኣብ ልምዓታዊ መደባት ኣበርክቶኦም ዘሐይሉሉን ባይታ ንምጥጣሕ ጻዕርታት የካይድ ከም ዘሎ ሓቢሩ። ነፍሲ ወከፍ ምምሕዳር ከባቢ ውዳቤታት መንእሰያት ንምሕያል ተኻፈልቲ ጸጋታት ከባቢኦም ዝኾኑሉ ባይታ ንምጥጣሕ ምስ ዝምልከቶም ኣካላት መንግስቲ ይስርሓሉ ከም ዘሎ እውን ኣብሪሁ። ሓላፊ ማእከላይ ቤት ጽሕፈት ሃማመተኤ ኣቶ ዕቑባይ በርሀ ብዘስምዖ ቃል፣ ናብ መንእሰያት ዝቐንዑ ሞያዊ፣ ፖለቲካውን ውድባውን ንጥፈታት ብመንጽር ዕዮ፣ ንቕሓትን ኣበርክቶን ክልክዑ ብምዝኽኻር፣ ባህሊ ዓያይነት ናብ መንእሰያት ንምስራጽን ሓባራዊ ስራሕ ንምሕያልን ምዕሩይ ዝርግሐ ዘለዎ ኣወዳድባ ንምትእትታው ክስርሓሉ ጸዊዑ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ሃገራት ምዕራብ መጥቃዕቲ ጋዝ ብምኽሳስ ኣብ ልዕሊ መንግስቲ ሶርያ ክወስድኦ ዝሓስባ ዘለዋ ወታደራዊ ስጉምቲ ንኹነታት እታ ሃገር መሊሱ ከጋድዶ ከም ዝኽእል ሩስያ ገሊጻ። ነዚ ዝምልከት ኣማኑኤል ተስፋይ ዘዳለዎ ጸብጻብ ኣሎ፣ ሊድያ ተኽለማርያም ክተቕርቦ እያ። ሃገራት ምዕራብ ብመጥቃዕቲ ጋዝ ብምኽሳስ ኣብ ልዕሊ መንግስቲ ሶርያ ክወስድኦ ዝሓስባ ዘለዋ ወተሃደራዊ ስጉምቲ ከቢድ ሰብኣዊ፣ ጸጥታውን ንዋታውን ክሳራታት ከስዕብ ምዃኑ ሩስያ ኣጠንቂቓ። ሩስያ ነዚ መጠንቀቕታ እዚ ዝሃበት፣ እቲ መጥቃዕቲ ብመንግስቲ ሶርያ ከም ዝተኻየደ ጭብጢ ከም ዝረኸበት እትሕብር ኣሜሪካ፣ ኣብ ልዕሊ መንግስቲ ፕረዚደንት ባሻር ኣልኣሳድ መጥቃዕቲ ሚሳይል ከተካይድ ከም እትኽእል ድሕሪ ምእማታ እዩ። ኣብ ልዕሊ ሶርያ ክካየድ ዝኽእል መጥቃዕቲ ሚሳይል ንኹነታት እታ ሃገር መሊሱ ዘጋድድ ምዃኑ ዝጠቐሰ ኣምባሳደር ሩስያ ኣብ ሕቡራት ሃገራት ቫዚሊ ኔቨንዝያ፣ ሃገሩ ነቲ ውጥን ንምዕጋት ኣህጉራዊ ግዴታኣ ከም እተልዕል ኣረዲኡ። And the allies will refrain from military action against the sovereign state. You understand that the danger of escalation is higher than simply Syria, because our military are there on the invitation of the Syrian government. So the situation is very dangerous and ኩነታት ሶርያ ናብ ሓደገኛ ኣንፈት የምርሕ ከም ዘሎ ዝሓበረ ኣምባሳደር ነበንዝያ፣ ባይቶ ጸጥታ እቲ መጥቃዕቲ ጋዝ ብመን ከም ዝተኻየደ ንምጽራይ ዳግማይ ርክብ ከካይድ ብ13 ሚያዝያ ጸዊዑ ኣሎ። ኣሜሪካን ሩስያን ንምጽራይ እቲ መጥቃዕቲ ኣመልኪተን ኣቐዲመን በብወገነን ዘቕረብኦ እማመ ተቐባልነት ከም ዘይረኸበ ጸብጻባት የረድኡ። ኣሜሪካ ጥራይ ዘይኮነት፣ ፈረንሳን ብሪጣንያን እውን እቲ መጥቃዕቲ ብመንግስቲ ሶርያ ከም ዝተፈጸመ ብምውቃስ፣ ኣብ ጎኒ ምምሕዳር ዋሽንግተን ከም ዘለዋ ይሕብራ ምህላወን ይግለጽ። ይኹን እምበር፣ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ ሃገሩ እቲ መጥቃዕቲ ዝተሰንዐ ምዃኑ መርትዖ ከም ዘለዋ ሓቢሮም። ኣብ ሶርያ ሻብዓይ ዓመቱ ኣቑጺሩ ብዘሎ ወተሃደራዊ ቅልውላው ልዕሊ 400,000 ሰባት ከም እተቐትሉን ደሃዮም ከም ዝጠፍአን ዘመልክቱ ጸብጻባት፣ ሃገራት ምዕራብ ወጢነንኦ ዘለዋ መጥቃዕቲ ምስ ዝትግበር፣ እቲ ሰብኣዊ ቅልውላው ክዓርግ ከም ዝኽእል ይእምቱ። ኣብ ሰሜናዊ ሸነኽ ናይጀርያ ዝንቀሳቐስ ሽበራዊ ጉጅለ ቦኮ ሓራም ኣብ ዝሓለፈ 5 ዓመታት ብጠቕላላ ልዕሊ 1,000 ሰባት ከም ዝጨወየ ጸብጻባት ውድብ ሕቡራት ሃገራት ኣመልኪቶም። ቦኮ ሓራም ንትካላት መንግስቲ ዒላማ ብምግባር ሰባት ከም ዝጨውዩ ዝጠቐሱ እቶም ጸብጻባት፣ ዝበዝሑ ካብቶም ግዳያት ተምሃሮ ምዃኖም ኣረዲኦም። እቲ ሽበራዊ ጉጅለ ኣብ 2014 ዝጨወየን ልዕሊ 270 ተምሃሮ ደቂ ኣንስትዮ፣ እተን ዝበዝሓ ዛጊት ደሃይ ከም ዘይብለን ይፍለጥ። ብዘይካዚ፣ ቦኮ ሓራም ካብ 2013 ዘካየዶ መጥቃዕትታት ብውሕዱ 2,300 መምህራን ክቕተሉ እንከለዉ፣ ልዕሊ 1,400 ኣብያተ ትምህርቲ ካብ ስራሕ ወጻኢ ከም ዝኾኑ ይግለጽ። መንግስቲ ናይጄርያ ነቲ ኩነታት ብሰላም ንምዕራፍ ምስቲ ሽበራዊ ዕጡቕ ናይ ሰላም ዝርርብ ከም ዝጀመረ እኳ እንተገለጸ፣ ዛጊት ዝተረኽበ እወታዊ ውጽኢት ከም ዘየለ ናይ ቀረባ ተዓዘብቲ ይሕብሩ። ቦኮ ሓራም ኣብ 2009 ኣብ ናይጄርያ እግሩ ካብ ዘንብር ንደሓር ልዕሊ 20,000 ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት የረድኡ። ሰራዊት ስዑድያ፣ ሓይልታት ሑቲን ናይ የመን ዘካየድዎ መጥቃዕቲ ባሊስቲካዊ ሚሳይል ከም ዘበርዓነ ሓቢሩ። ሻም ተወልደ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ሰራዊት ስዑድያ፣ ዕጡቓት ሑቲ ናይ የመን ንከተማታት ሪያድ፣ ጂዛንን ናጅራንን ዕላማ ብምግባር ብ12 ሚያዝያ ንዘካየድዎ መጥቃዕቲ ባለስቲካዊ ሚሳይል ኣብ ሰማይ እንከሎ ከም ዘበርዓነ ኣፍሊጡ። እቲ ባለስቲክ ሚሳይል እናተተኮሰ ዘርኢ ስእላዊ መግለጺ ዝዘርግሑ ዕጡቓት ሑቲ ብወገኖም፣ ኣብ ከተማ ሪያድ ንዝርከብ ማእከላይ ቤት ጽሕፈት ምክልኻል ስዑድያን ኣብ ከተማ ናጅራን ዝርከብ መከፋፈሊ ማእከል ሃገራዊ ትካል ዕደናን መሸጣን ነዳዲ ማለት ኣራምኮን ዕላማ ዝገበረ መጥቃዕቲ ከም ዝፈጸሙ እዮም ኣቃሊሖም። ዛጊት ኣብ ልዕሊ ህይወት ሰብ ይኹን ንዋት ብዛዕባ ዝወረደ ጉድኣት ዝሕብር ወግዓዊ ሓበሬታ እኳ እንተዘየለ፣ ሓይልታት ምክልኻል መጥቃዕቲ ኣየር ስዑድያ ግን ነቲ ባለስቲካዊ ሚሳይል ኣብ መሬት ከይዓለበ ከም ዘኳለምዎ እዮም ገሊጾም። ኣብ ዝሓለፈ ወርሒ መጋቢት እውን ዕጡቓት ሑቲን ተመሳሳሊ መጥቃዕቲ ኣካይዶም ምንባሮም ዝዝከር ኮይኑ፣ ስዑድያ በቲ ፍጻመ ንኢራን ብምኽሳስ ኣብ ልዕሊኣ ኣህጉራዊ ስጉምቲ ክውሰድ ናብ ኣህጉራዊ ማሕበረሰብ ጻውዒት ምቕራባ ይፍለጥ። ብዘይካዚ ስዑድያ፣ ኢራን ነቶም ዕጡቓት ናይ ባለስቲካዊ ሚሳይልን ካልእ ኣዕናዊ ኣጽዋርን ደገፍ ከም እትገብረሎም ዘነጽር ጭብጥታት ንኣህጉራዊ ማሕበረሰብ ከም ዘቕረበት ይዝከር። ብስዑድያ ዝምራሕ ልፍንቲ ሃገራት ካብ 2015 ኣትሒዙ ኣብ ጎድኒ መንግስቲ የመን ደው ብምባል ኣብ ልዕሊ ዕላማታት ዕጡቓት ሑቲን መጥቃዕቲ ነፈርትን ከቢድ ብረትን ኣብ ምክያድ ይርከብ። እዚ ከምዚ ኢሉ እንከሎ፣ ናይ ፈረንሳ ዑደቱ ዛዚሙ ብ12 ሚያዝያ ናብ ስጳኛ ዝሰገረ ወራሲ ዓራት ስዑድያ መሓመድ ሳልማን ቢን ዓብዱል ዓዚዝ፣ ካብ ስጳኛ መራኽብ ኲናት ንምዕዳግ ዘኽእል ናይ ኣስታት 2.2 ቢልዮን ዶላር ኣፈናዊ ስምምዕ ከም ዝኸተመ ተቓሊሑ። እቲ ስምምዕ፣ ሃገራዊ ትካል ህንጸት ወተሃደራዊ ኣጽዋር ስጳኛ ንስዑድያ መራኽብ ኲናት ክሸጠላ፣ ስጳኛ ትካል መህነጺ መራኽብ ኲናት ኣብ ስዑድያ ክትድኩንን ንሰራዊት ስዑድያ ከተሰልጥንን ዝብል ነጥብታት ይርከቦም። ክልቲኤን ሃገራት ነዚ ሕጂ ዝተበጽሐ ስምምዕ ብዝምልከት ካብ 2015 ኣትሒዘን ጽዑቕ ዝርርብ ከካይዳ ምጽንሐን እዩ ዝግለጽ። ኣብ ኣሜሪካ፣ ብሪጣንያ፣ ፈረንሳን ስጳኛን ናይ ስራሕ ምብጻሕ ዝፈጸመ ወራሲ ዓራት ስዑድያ መሓመድ ቢን ሳልማን፣ ሓያሎ ናይ ሸመተ ኣጽዋርን ጸጥታዊ ምትሕብባርን ስምምዓት ከም ዝኸተመ ይፍለጥ። ሩስያ፣ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊኣ ንዘጽደቖ ሓድሽ እገዳ መልሰ ግብሪ ንምሃብ ዘኽእል ውጥን ኣሚማ። ሓገግቲ ኣካላት ሩስያ ብ13 ሚያዝያ ኣብ ዝወዓልዎ መጋባእያ፣ ናብ ሃገሮም ኣብ ልዕሊ ዝኣቱ ዝተወሰነ ፍርያት ኣሜሪካ እገዳ ንምግባርን ንግዳዊ ንጥፈታት ንምቁጽጻርን ዝጠልብ እማመ ከም ዘቕረቡ ማዕከናት ዜና ኣቃሊሐን። መሰረት ሓበሬታ፣ ሩስያ ኣብ ልዕሊ ካብ ኣሜሪካ ክኣቱ ዝጸንሐ ኤሌክትሮኒካዊ ኣቑሑ፣ እትዋት ሕርሻ፣ ፍርያት መድሃኒትን ካልእን እገዳ ከተጽንዕ ከም እትኽእል ተፈሊጡ ኣሎ። ሩስያ ኣብ 2017 ኣስታት 13 ቢልዮን ዶላር ዝዋግኦም ኣቑሑ ካብ ኣሜሪካ ከም ዘእተወት ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ መንግስቲ ሩስያ ኣብ ሃገሩ ንዝነጥፋ ትካላትን ኩባንያታትን ኣሜሪካ ክእግድ ምዃኑ ኣብቲ እማመ ተጠቒሱ ኣሎ። ምምሕዳር ፕሬዚደንት ትራምፕ ዝሓለፈ ሰሙን ኣብ ልዕሊ ሓያሎ ላዕለዎት ሰብ መዝን ሰብ ጸጋን ሩስያ እገዳ ድሕሪ ምጽዳቑ፣ ሩስያ ተመጣጣኒ መልሰ ግብሪ ከም ትህበሉ ምሕባራ ይፍለጥ። ኣሜሪካ ብጉዳይ እቲ ኣብ መንጎ ሩስያን ብሪጣንያን ዝተፈጥረ ዘይምቅዳው 60 ዲፕሎማሰኛታት ሩስያ ድሕሪ ምብራራ፣ መንግስቲ ሩስያ ተመሳሳሊ ስጉምቲ ከም ዝወሰደ ኣይርሳዕን። ሃገራት ምዕራብ ብጉዳይ ዩክሬን ኣብ 2014 ኣብ ልዕሊ ሩስያ እገዳ ከም ዘጽደቓ ዝፍለጥ ኮይኑ፣ ሩስያ ካብተን ሃገራት ኣብ ልዕሊ እተእትዎ ፍርያት መግቢ ተመጣጣኒ ስጉምቲ ከም ዝወሰደት ጸብጻባት የረድኡ። ቻይና ድሕሪ 1949 ዝዓበየ ምዃኑ ዝተገልጸ ገምጋም ዓቕሚ ሓይሊ ባሕሪ ተካይድ ኣላ። ጸብጻብ ኣለና። ቻይና ድሕሪ 1949 ዝዓበየ ምዃኑ ዝተገልጸ ገምጋም ዓቕሚ ሓይሊ ባሕሪ ካብ 12 ሚያዝያ ኣብ ባሕሪ ደቡባዊ ቻይና ተካይዳ ኣላ። ኣብቲ ፕረዚደንት ሺ ጂንፒንግ ዝሳተፎ ዘሎን ብወተሃደራዊ ልምምድ ዝተሰነየን መደብ፣ 48 መራኽብ ኲናት፣ 76 ነፈርትን ልዕሊ 10,000 ኣባላት ሓይሊ ባሕርን ይሳተፉ ከም ዘለዉ ተገሊጹ። ፕረዚደንት ሺ ጂንፒንግ ኣብ ዘስምዖ መደረ፣ ህንጸት ድልዱል ሓይሊ ባሕሪ ካብ ዝኾነ እዋን ንላዕሊ ኣገዳስነቱ ዓዚዙ ከም ዘሎ ብምንጻር፣ ንምድልዳል ስጉምትታት ክውሰድ ምዃኑ ኣፍሊጡ። 也祝你们啊，在现有的岗位上踏踏实实，再接再厉，无私无畏，精武强兵啊，为党啊，为国家，为人民啊，做出你们宝贵的贡献。 ምውናን ድልዱል ሓይሊ ባሕሪ ነቲ ሕልሚ ህዝብን መንግስትን ቻይና ዝኾነ ምርግጋጽ ዳግመ ህንጸትን ምዕባለን ቻይና መሰረታዊ ምዃኑ ዘመልከተ ፕረዚደንት ፒንግ፣ ኣሃዱታት ሓይሊ ባሕሪ ሃገሩ ዘለዎም ወተሃደራዊ ብቕዓት ከደልድሉን ኣብ ዝኾነ ህሞት ኣብ ዝለዓለ ናይ ተጠንቀቕ ሃዋህው ክጸንሑን ትእዛዝ ኣመሓላሊፉ። ቻይና ንዘለዋ ወተሃደራዊ ዓቕሚ ዘንጸባርቕ ገምጋም ዓቕሚ ሓይሊ ባሕሪ ተካይድ ዘላ፣ ኣሜሪካ ኣብ ባሕሪ ደቡባዊ ቻይና ኣብ ዝርከብ ኣህጉራዊ መስመራት መጓዓዝያ ባሕሪ ልዕልና ሕጊ ንምርግጋጽ ምዃኑ ዝገለጸቶ ቃፍላይ መራኽብ ኲናት ተንቀሳቕስ ከም ዘላ ኣብ ዝግለጸሉ ዘሎ እዋን እዩ። ኣሜሪካን ቻይናን ብጉዳይ እቲ ብዕቑር ባህርያዊ ጸጋታት ሃብታም ምዃኑ ዝግለጽ ባሕሪ ደቡባዊ ቻይና ንነዊሕ እዋን ክተፋነና ምጽንሐን ይፍለጥ። ቻይና ኣብቲ ልኡላዊ ግዝኣታ ምዃኑ እትገልጾ ክፋልቲ ማያዊ ኣካል ሰብ ሰርሖ ደሴታት ብምድኳን ወተሃደራዊ ዓቕማ ኣብ ምሕያል ከም እትርከብ ኣሜሪካ ትኸስስ። ቻይና ብኣንጻሩ ተካይዶ ዘላ ህንጸት ሰብ ሰርሖ ደሴታትን ምሕያል ወተሃደራዊ ህላወ ኣብ ውሽጢ ልኡላዊ ግዝኣታ ብምዃኑ ንዝኾነት ካልእ ሃገር ከም ዘይምልከት ብምንጻር፣ ጉዳይ ባሕሪ ደቡባዊ ቻይና ኣብ መንጎ እቲ ማያዊ ኣካል ብቐጥታ ዝምልከተን ሃገራት ብዝግበር ዲፕሎማስያዊ ጻዕሪ ጥራይ ክፍታሕ ከም ዘለዎ እያ እትምጉት። ኣህጉራዊ ቁጠባ ኣብዚ ዓመት እዚ ናይ ሕውየት ምልክታት የርኢ ከም ዘሎ፣ ቁጠባዊ ምንቅስቓስ ሃገራት ኤስያ ድማ ዝዓበየ ደራኺ ሓይሊ ምዃኑ ኣህጉራዊ ውድብ ንግዲ ማለት WTO ብ12 ሚያዝያ ኣፍሊጡ። ዋና ጸሓፍቲ ኣህጉራዊ ውድብ ሮቤርቶ ኣዜቫዶ ኣብ ከተማ ጀኔቫ ኣብ ዝሃቦ ጸብጻባዊ መግለጺ፣ ንግዲ ኣቑሑ ብቕጺ ኣብ 2017 ብ4.7 ሚእታዊት ከም ዝዓበየ ብምጥቃስ፣ እዚ ካብ ናይ ዝሓለፈ 6 ዓመታት ዝቐልጠፈ ምዃኑ ሓቢሩ። ኣብቲ ዝተመዝገበ ቁጠባዊ ምዕባለ ኩለን ሃገራት ነናተን ኣበርክቶ እኳ እንተለወን፣ ቁጠባ ሃገራት ኤስያ ግን ዝዓበየ ምንባሩ ዘነጸረ እቲ ላዕለዋይ በዓል ስልጣን፣ ሃገራት ኤስያ ካብ ጠቕላላ ዝተኻየደ እታው ኣቑሑ 60 ሚእታዊት፣ ካብ ዝተገብረ ሰደድ ኣቑሑ ድማ 51 ሚእታዊት ከም ዝሸፈና ኣረዲኡ። ዋና ጸሓፊ ኣህጉራዊ ውድብ ብዘይካዚ፣ ንግዲ ኣቑሑ ኣብዚ ዓመት እዚ እውን ናይ 4.4 ሚእታዊት ዕቤት ከመዝግብ ምዃኑ ዘነጽር ትንቢታት ከም ዘሎ ብምምልካት፣ እዚ ድማ ኣብ ምብርባር ናይቲ ዝሕታለ ኣጋጢምዎ ዝጸንሐ ኣህጉራዊ ቁጠባ ልዑል ደገፍ ከም ዘለዎ ኣነጺሩ። መሰረት ጸብጻባት ኣህጉራዊ ውድብ ንግዲ፣ ኣብ 2017 ቻይና ኣብ ዓለም ዝዓበየት ለኣኺት ኣቑሑ ክትከውን እንከላ፣ ድሕሪ ኣሜሪካ ድማ ዝዓበየት እታው ኣቑሑ ዘካየደት ምዃና ተፈሊጡ ኣሎ። ባርከ ዝኸበርኩም ተዓዘብትን፣ ሎሚ ምሸት ዝተዳለወ ሓፈሻዊ ዜና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ብምትሕብባር ኮሚሽን ባህልን ስፖርትን ኤርትራ፣ ህዝባዊ ሪፓብሊክ ቻይና ኣብ ኤርትራ ብምኽንያት ምምስራት መበል 25 ዓመት ዲፕሎማስያዊ ዝምድና ኤርትራን ህዝባዊት ሪፓብሊክ ቻይናን ዝካየድ ዘሎ ምሕዝነታዊ ስፖርታዊ ውድድራት ትማሊ ሓሙስ 13 ሚያዝያ እውን ቀጺሉ ኣምስዩ። ኣብቲ ኣብ ሜዳ ቦቸፊላ ዝተኻየደ ምሕዝነታዊ ናይ ኩዕሶ ሰኪዐት ግጥም፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ያንግ ዜጋንግ፣ ዕዱማት ናይ ክብሪ ኣጋይሽን ብርክት ዝበሉ ኣፍቀርቲ ስፖርትን ኣብ ኤርትራ ዝመደበሮም ኣባላት ማሕበረሰብ ቢዝነስን ቻይናን ተረኺቦም ነይሮም። ኣብቲ ብጉጅለ ባህሊ ሜራስ፣ ኮሚሽን ባህልን ስፖርትን ኤርትራ፣ ተምሃሮ ኢንስቲትዩት ቋንቋን ባህልን ቻይና ኣብ ኤርትራን ብዝቐረበ ባህላውን ስነ ጥበባውን መደባት ደሚቑ ዘምሰየ መደብ፣ ኣብ መንጎ ገዳይም ተጻወቲ ኩዕሶ ሰኪዐት ኤርትራን ኣባላት ኤምባሲ ቻይናን ንተዓዘብቲ ዘዘናግዕን ንዝምድናን ርክብን ክልቲኡ ህዝብታት ብመዳይ ባህልን ስፖርትን ዘደልደለን ምሕዝነታዊ ውድድር ተኻይዱ። እዚ ብምትሕብባር ኮሚሽን ባህልን ስፖርትን ኤርትራ፣ ኤምባሲ ህዝባዊት ሪፓብሊክ ቻይና ኣብ ኤርትራን ተወዲቡ ካብ 3 ሚያዝያ ክካየድ ዝጸንሐ ንዝምድና ክልቲኡ ህዝብታት ናብ ሓድሽን ዝበረኸን መድረኽ ከሰጋግር ትጽቢት ዝግበረሉ ባህላውን ስፖርታውን ንጥፈታት ዘጠቓለለ መደብ፣ ሎሚ ዓርቢ 13 ሚያዝያ 2018 ብዝካየድ ናይ መዛዘሚ ውድድራት ፍጻመ ክረክብ እዩ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።